كلوت قبنا ماي وحليب تحنا صرنا لبل يما صرنا لبل يقنا قلدي سينو كنت تكليب تعزاندي ويل رزاق المغرع داندي نعرسي لي عيشاندي تكليب تحساندي مغرح كيدو كاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قول يا وجه فرا الهدي بدا مرة والساررة كلهم قطاين تقري وبلاين تقري وبلاين وبلاين تارين كرامك وينك الأمورة لا نرقولي تنوكم فتنا سولة لا لا يولو يجارد عن سورة فتنوين سولة جارد عن سورة اللي يولو تقليد تحسان اللي يولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي يولو تقليد تحسان اللي يولو ما رح كيدك شان لي ولا حونا وقوارنا لي ولا منتو فناتنا لا لي ولا لنا لا لي ولا لين سلام تختاتلت نايز channel كما يتخونو صبوك تكونو ناي ووترو تمنيتنان بحقنانيو لومون كم ووترو أقدست زيناتاتن تنتنان حزنا لكم متينا لنا كسام موداتا مسانا كتصنحو لايك بمقبار كجمرو دما بخبر نعدمكم هلو مارسي امكوت زلوو أبزو بانا دما قلتف زخونا مكياراتي قبر كم زلو نخلنا رانا استبهلنا نخن كيد أنا بباناتو دما كن رينا بفلاي أبكرن أفريقيا حيال زخوني أسلالفانا مكيار أكايدانا مغيار نرلنا وطبع بتكنولوجي شركنت بقولو زما كلي كون very interesting ملف قربنا لكم علينا كسام مودا تامسانا صنعو مجمر ياسكي بزي بتي عالم درش يسفاج لزلالم ينورج بالسقا አገር ሆና ያለ ሁለት ችግሮች እየተደጋገሙ በታሪክ ያጋጥሟታል። ኢትዮጵያ ወደ ሰሜን ዘምታ አታውቅም ለወረራ። ኢትዮጵያ ለወረራ ወደ ምዕራብ ዘምታ አታውቅም። ኢትዮጵያ ለወረራ ወደ ደቡብ ወደ ምስራቅ ዘምታ አታውቅም። ሁሉ ጊዜ ሊወሯት ነው የሚመጡ። ሁሉ ጊዜ ሊወሯት የመጡትን حجز السبزسي انتي كتب الوقت خلو زي اتي ناي قدم مروخ ايرتراز مارخوتو مالتيو ناي لو مدما فيلد مارشال وي تشيف اوف ستاف ناي سراويت ناي ኢትዮጵያ እዩ ኢትዮጵያ ጥንት ዝነበረት ሃገር ታሪክ ዘለዋ ናይ ሸሓት ዓመታት ንማንም ሃገር ወሪዳ ይትፈልጥን እያ ምናልባት ኣነ ዝብል ነቲ ናይ ሰሜንን ደቡብን ዝብል ምናልባት ጽቡቅ ገይሩ ዘይፈልጥ ከይኮን እምበር ኢትዮጵያ ንሰሜን ወሪራ ዘይትፈልጥ ንደቡብ ንምዕራብ ንምብራቅ ወሪራ ዘይትፈልጥ ሃገር እያ كل جزء كوروا مسمسو إيا كم تقبر نيرا نعفاد أنت تقبر قيدا نيرا إيرترا أنت تقبر متيا نيرا أنتي كتباقود متيا نيرا يتحطو أنتي كبلي لي نسو إيرترا أكال لا إثيوبيا سلزخونه ورا يكون عنا كايد نيرنا يا كبلي نتوم إثيوبيا أنكم يزبلو إيرترا أكالنا سلزخونه تي أبي إثيوبيا النسمين نخدنا يكوري لا يكوننا دايرها نحن حزات سلزخونه again زي عاب حلافنا يتحقرنا نزارب زلنا chief of staff نا إثيوبيا نلولا ونتنا إيرترا زدفر زربايت زارب زلو انتهي زبل زلو تاريخنا هيز بإيرترا يزخ حد زلو إثيوبيا نا بإيرترا زمسأت له التنسواي نا يشح عمتاوتو بعلى الدي فلت نسون هزبون كفلتوا يخلو إيرترا قد أبي إيرترا إثيوبيا زمسأت دحر فدريشن أنصار دليتز بإيرترا عدل سلزهابين بإيرترا متى قدميو عد إنجليزي نيرو جزاتنا إنجليزي نيرو قدميو طلياني نيرو قدميو قبطي نيرو قدميو تركي نيرو قدميو زنبرة إزجير فلتو إيرترا دما نفسه زخالة نات سلطانات نيرو كم تنساتهم نشتي كونجال نايتن نابلو سلطانة نيرنا زبلو زلو إيرترا دما قدميو سلطانة نيرو أخسوم كينغدوم نيرنا يا أدوليس كينغدوم كان يرا بإيرترا
بخوم من دحر لبتنا انتوا كايدات كيت كينكا اخسوم تبلا زلها كو كفالنا ايرتراي اخسوم نعخان ايثيوبيا هيبن ايرترا كم حجر زي ريكوغنايز يقبر الله مغنيات هالو ስለዚህ እንታይና ንርዘለና ፕሮቮኬሽን ቀጻሊ ቢየማንን ጸጋምን ነኤርትራ ንሉላውነት ነኤርትራ ታሪክ ነኤርትራ ዝተቋቱ ኺና ንርዘለና እዚ በኻላ ዓለም ክትሪኦ ከለኻ ጀርመን ኣብ ካልኣይ ኩነት ዓለም ዝቋፀሮ ዝነበረ ሃገራት ኩሉ ናተይ ክብል ኸልዶ ኖ ወሪድካ ሒዝካያ ዝነበርካ ናትካ ኣይኮን ኤርትራ ሉላዊ ሃገር እዩ ኣብዚ ዋን እዚ ብዓለም ደረጃ ተቐባልነት ዘለዎ እዩ ታሪክካ ምፅፅዋይካ ንዓኻይ ዝምልከት ኤርትራ ግን ሃገር እዩ ነዚ ሰጊርካ ትኸዶ ድማ ፕሮቮኬሽን ወይ እውን ምቕስቃስ ናይ ኩናት ጥራይ ካልእ ትርጉም ክወሃበ ኣይክእልን እዩ ስለምንታይ ከም ዝብል ዘለኻ ክነግረኩም አሳፍራ ውርደት አከናንባ ስትመልስ የኖረች አገር ነች። አንዱ ችግራችን ከጎረቤት ይሁን ከሩቅ እየመጣ ለወረራ እየመጣ እየወረረን አጀንዳ እየሰጠን እኛ አገራችንን እንዳንለማ ትኩረታችን በመከላከል ላይ ብቻ ተጠምዶ እንዲቀመጥ የተደረግንበት ሁኔታ አንዱ ችግራችን ነው። ሁለተኛው ችግራችን የውስጣችን ነው። የብሔር ነፃ አውጪ ነኝ ይላል፣ ዙፋን አስመልሳለሁ ይላል፣ ወሰን ተገፋብኝ ይላል፣ አጀንዳ ይፈጥራል፣ እርስ በራሳችን እንድንባላ ያደርጋል፣ አገር ያዳክማል። حرايز دحجنتاي زبل زلو بحفشا كالو صلاتي ايدنو ابرسو زلو صلات انبر كال صلاي كوي بلان منالبات ግብጽ كل خل ግን ግብጽ ሰራዊት ሒዚ መጾም የለን حساب حج ድራናይ ማለት እዩ በሕጂ ዝገር ዋን ነው حساب حج ግን ግብጽ ሰራዊት ሒዚ መጾም የለን ኤርትራን ኢትዮጵያ ገዛ ወሪራ ይትፈልጥንያ ኤርትራ ዶባ ሒላ ሐልያ ኮፊላ ዘለ ሃገርያ በሺ ቀጻሊ ብምትቆታኹን ወራራትን አንዳራ ካይዳናቶምን ብዙሕ ዋጋ ዝኸፈለት ሃገርያ እቲ ጸገምና ኻላይ ግን ኣብ ውሽጥና ዘሎ ይብላለው ያ ትክክል ኣብ ውሽጥኻ ዘሎ ጸገም እዩ ኣብ ውሽጢ ዘለዎ ጸገምና ተዘረብና ኸለና አልጀዚራ ዘውፅኡ ሓበሬታ ክንርኢ አልጀዚራ እንታይ የውፅኡሎ ባዕሎም ዝሃብዎ ሓበሬታ እዩ ኢትዮጵያስ አርሚ ክሌምስ ቱ ሃቭ ኪልድ 30 ፋኖ ፋይተርስ 37 ቀቲልና ሕጂ ረይዋ ዘረባ እዚኣ አልጀዚራ ክሳዕ ክንደይ ናይ ኢትዮጵያ መጋበርያ ምዃኑ በዚኻ ትፈልጥ መንግስት ኢትዮጵያ 300 ወታደራት ናይ ፋኖ ቀቲለ ኢሉ ኣብ ኣርእስቲ ውፅኢዎ ኣሎ መብዛሕትኡ ሰብ ድማ ነታ ኣርእስቲ ዝርኢ ውሽጥቱ ምዝበልካ ከንታይ ይብል እስከ ኣብቲ ውሽጥቱ ምዝበልካ ኣብ ቀዳማይ ገጽናቱ እንታይ ዝብል እቲ ሓቀኛ ዘረባ ናይ ጸቢቆ ያውፅእ ዘሎ ካብዚ ግን እቲ አርቲክል ውሽጥቱ ኢልካ እንተሪኻዮ ናይ ኢትዮጵያ 300 ናይ ፋኖ ወታደራት ቀቲልና ክብል ከሎ እቲ ሓቂ ግን ናይ ፋኖ ዕጡቅ ጉጅለ ዮሃንስ ንጉሱ ዝብል ደው ኢሎም ዝረኸብዎ ኢትዮጵያ 300 ቀተለ ዋላ ገለ ቀተለ ኢሎም 622 ናይ ፌደራል ሶልጀርስ ከም ዝቀተሉ ንሳቶም ፋኖ ማለት እዩ እቲ ናይ ፋኖ ዩኒት ዝበሃል ዘሎ 430 ከም ዘቁሰለን 98 ሰራዊት ድማ ከም ዝሓዘ ከምኡ ድማ ኣጽዋርን ካልእ ኣገደስቲ ነገራትን ከም ዝማረኸ ፋኖ ይነግር ኣሎ ኣብታ ርእሲ ግን እንታይ ኢሎም ነይሮም ሪኦም ኣለዎም እዚ እቲ ዕላማ ንዓለም ኢትዮጵያ ትስዕር ከም ዘላ ገይሮም ነጊሮም ኣሎ ምክንያቱ ዝበዝሕ ህዝቢ ኣብ ዝኾነ ይኹን ዌብሳይት ነታ ርእሲ ጥራይ ዝርኢ እዚ ንፋኖ 300 ፋኖ ከም ዝቀተሉ ጥራይ ይዘንብብ እቲ ሓቂ ግን እቲ መንግስቲ ኢትዮጵያ ይስዓር ዘሎ እዚ ኸ እቲ ኩሉ ግዜ ንፈልጦ ጌም ናቶም እዩ ከመይ ገይሮም ነቲ ኣብ ሄድላይን ኣዳናጋሪ ሓበሬታ ይህቡ ማለት እዩ ምክንያቱ ዝበዝሕ ሰብ ከምዚ ይህብዎ ስለ ዝፈልጡ ስለዚ ፋኖ ድከቶም የፅግቦም ከም ዘሎን ይህድሞም ከም ዘሎን ይዘብጦም ከም ዘሎ ኢና ንርኢ ዘለና የግዳስ ነቲ ዘለዎም ኩነታት ክዕርዩ ክንዲ ዝፍትኑ ወይ እውን ነቲ ዘለዎም ፀገም ከስተኻኽሉ ክንዲ ዝፍትኑ እንታይ እዮም ዝደልዩ ዘሎ ሰው ነገር ክስሕትሩ ነገር ክፈጥሩ እዮም ዝደልዩ ዘለው ዝያዳ ድማ ውሽጣዊ ፀገሞም ክሕውይዎ ስለዘይከኣሉ ከቢድ ስለዝኾነ እቲ ፀገም እቲ ታሪክ ንነዊሕ ይቐፅል ከም ዘሎን ፋኖ ኣብዚ ዋን እዚ ብኮኦርዲኔት ዝኾነ መንገዲ የጥቅዖም ከም ዘሎን ኣብ ካልእ ወገናት ዘለው ንኣብነት ብዙሕ ዛንታታት ናይ ኢትዮጵያ ፀገም እዩ ዝገልፅ እዚ which is good ኩሉ ግዜ ኣብ ምዕባለ ኣለና ክብሉን እዮም ዝደልዩ ግን ኣብ ምዕባለ ከምዘየለው ኣብዚያ እስከስምዕዎም ነዛ ናይ ፋኖ ዘረባ ዝያዳ ፋኖ እንታይ ከመይ ሊኸይድ ከም ዘሎ ስምዑ እዚ አማራን ክልል ብቻ ወይም ኢትዮጵያን ብቻ ሳይሆን ቀጠናውንም የሚያረጋጋ አላማ ነው የሰነቀው ፋኖ ሁለተኛ ህዝብ ድጋፍ አለው አዎ እስከ ዛሬም ህዝብ ነው የሚዋጋው ህዝብ ነው እኮ ከጀርባ ያለው ህዝብማ ባይደግፈው ኖሮ አብይ አህመድ ይሄኔ ጦርነቱን በ15 ቀን አጠናቅቃለሁ እንዳለው ያጠናቅቅ ነበር
ህዝብ ነው የሚዋጋው። ሶስተኛ እንግዲህ የሰራዊት ቁጥርና መሳሪያ ነው። የሰራዊት ቁጥር አሁን እንደምናየው ከሆነ ምናልባትም ከመከላከያው ከሀገሪቱ መከላከያ ሰራዊት ቁጥር ቢበልጥ እንጂ የሚያንስ አይደለም። በሁሉም አደረጃጀቶች ውስጥ ያሉትን ሰብስበን ቆጥረን ብናያቸው አንድ ክፍለ ጦር በትንሽ እንታየም ዝብሉ ዘሎ ፋኖ ካብ ጊዜ ናብ ጊዜ እናሐየለ ይመጽእ ዘሎ እናሐየለ ይመጽእ ከም ዘሎ ድማ በምንታይና ንሪ ሓደ ህዝባ አምሓራ ብዙሕ እዩ ከም ትግራይ ኣይኮነን ህዝባ አምሓራ ኣዝዩ ብዙሕ እዩ አብይ አሕመድ ዝኽተሎ ዘሎ አንዳር አካይዳ ኣብ አዲስ አበባ ኣብ ካልእ ክልል ኦሮሚያ ኣብ ክልል አምሓራ ድማ ብዝያዳ ዝገብሮ ዘሎ ብድሮናትን ብገለን ነቲ ህዝቢ መመሊሱ ከም ዝሕርንን መመሊሱ ከም ዝቃለስን ዝገብሮ ዘሎ ከምዚ ናይ ኤርትራ ከይመስለኩም ሰራዊት ናይ ኤርትራ በይ ዝዕለም ኣብ ሰዋዲ ኣብ ሓጋዝ ኣብ ገለዲ ኣብ መደበር ናይ ታዕሊም ዝዕለም ኣብዚ ግን ረይዎ እዞም ሰባት እዚኣቶም ናይ 7 ወርሒ ዝተዓለሙ እዮም ዝብሉ ዘሎ መን ዘመርቆም ዘሎ ረዩ ክትግረሙ እዮም ኣብዚ ኣበያ ደላታ ክሊፕ ኣይረኸብኳን ኣለኹ ኣብዚኣ ኣቅድሚ ወለዶም እዮም ዝዕለሙ ወለዶም ኣለዉ ኣብዚ ኣብ ገለ ኮፍ ኢሉ ኣብቲ ረይዎም ኣብቲ ባክግራውንድ ረይዎ ድሕሪ ዝረኣየኩም ከሎ ኣብ ዓዶም እዮም ዝዕለሙ ዘለዉ ህዝቢ ድማ እቶም ወለዲ ገለመለ ድማ ኣብለው እቲ ዓበይቲ ዓዲ ትሪእዎም ኣለኹም እዚ ሰራዊት እዚ ናይ ህዝቢ ሰራዊት እዩ ዋኖ ማለት እቲ ዓዲ ዘብልዖን ዝቕልቦን ዘሎ ከምዚ ዓይነት ሰራዊት ድማ እቲ ዝኸበደ ሰራዊት እዩ ዋላ እኳ ዕጥቂ ይሃልዎ ኣፅዋራ ይሃልዎ ከምቲ ዝድለ መካናይዝዳ ይሃልዎ ድሮናታ ይሃልዎ ህዝቢ ስለ ዘለዎ ነዚ ዓይነት ኩናት እዚ ክስዕሮ እቲ ዝኸበደ ኩናት እዩ እቲ ዝኸበደ ኩናት እዚ ኣቕሽሽቱን ቤተክርስትያናቱን ህዝቡን ቆልዓን ሰበይትን ኣብ ቅድሚኦም ዝብረቑ ዘለዉ ዘጣቅዓሎም ዘሎን ዝምርቐሎም ዘሎም ህዝቢ እዩ ስለዚ ናይ ህዝቢ ኩናት ተኮይኑ ናይ ህዝቢ ቃልሲ እንድሕር ኮይኑ ክስዕረ ይትኽእልኒ ኢኻ ያው ኣብነት ሰውራ ናይ ኤርትራ ህዝቢ ስለ ዝደገፈ እዩ ተዓዊቱ ህዝቢ ዝቕልበ ነይሩ ዩኤን ኣይኮነን ዝቕልበ ነይሩ ወይ ደመወዝተኛ ሰራዊት ኣይኮነን ነይርና ደመወዝተኛ ፋኖ ድማ የለን ህዝቢ ዝኸድኖ ዘሎ ህዝቢ ዝቕልበ ዘሎ አብይ አሕመድ ድማ ነዚ ሰራዊት እዚ ክስዕሮ ይክእልኒ ካልኣይ ድማ እንታይ ይብለኩም ፀኒዩ ብቁፅር እንተኾነ ካብ ናይ ኣቢ ዝበዝሕ ቁፅሪ እዩ ዘለዎ ስለምንታይ እንድሕሪ 30 ሚልዮን ኣምሓራ ኣሎ ንብል ኣለና ብገምጋም እምነሹር ክንድሎ ትብል ኣለካ ክንደይ ሰራዊት ክገብር ይኽእል ኩሉ ድማ ካብ ዓዱ ክቃለስ እዩ ዘሊ ዘሎ ምክንያቱ ትምህርቲ ጠጠው ኢሉ እናብሮ ሕማቕ ኣሎ ቁጠባ ሕማቕ ኣሎ ስለዚ እቲ መንእሰይ መዓት መንእሰይ ተሎ እንታይ ይገብር ክቃለስ እዩ ዘለዎ ሰላም ክረክብ ተኮይኑ ዕድል ክረክብ ተኮይኑ ክቃለስ እዩ እንተዘይተቃሊሱ ድማ እቲ ኩነታት እውን ሕማቕ እዩ ዘሎ ስለዚ አብይ አሕመድ ሃዝ ኖ ቻንስ ፊልድ ማርሻል ዲ ወላ ምሩኽ ብርሃኑ ጁላ ዝዕገርግሮ ዘሎ ካልእ ኣይኮነን እቲ ኩነታት ካብኦም ወፃኢ እናኸደ ይኸይድ ስለ ዘሎ እዩ ንስማዕዮም ኣብዚ አማራ ክልል ብናያቸው አንድ ክፍለ ጦር በትንሹ እስከ 2000 ሰራዊት አለው። አማራ ክልል ጎጃም ብቻ ወደ 50 እስከ 60 ክፍለ ጦሮች አሉ። የትናየት ነው ይህን ቁጥር እንግዲህ ሂሳቡን መምታት ለሚችል የቤት ስራ ሰጥተናል። ጎንደርም እንደዛው ነው ወደ 23 27 ክፍለ ጦሮች አሉ። በጎጃምም አሉ በወሎም በሸዋም ይሄ ሲታይ ቁጥራቸው የሰራዊቱ ቁጥር የፋኖ ቁጥር በአጠቃላይ ከሀገሪቱ ሰራዊት የበለጠ ሊሆን እንደሚችል ምንም ጥርጥር የለውም። በመሳሪያ ረገድ በእርግጥ የአብይ አህመድ ሰራዊት ያለ አልታጠቁም ግን አሁን እየታጠቁ ናቸው። ከቆመ ጠብቀኝ ብሎ ዛሬ እንዳሾፈው ወይም ደግሞ ሊያሳንስ እንደሞከረው ሕጂ እንታዩ ዝበሃል ዘሎ እቲ ኩነታት ክንሪኦ ከለና ፋኖ ብፍላይ ኦርጋናይዜሽንስ ህዝቢ ብዙሕ ስለ ዘሎ ኣብ ኣምሓራ እቲ ኩነታት ድማ ህዝባዊ ቃልስና ኮነ ይመጽእ ስለ ዘሎ ደገፍ ናይ ህዝቢ ዘሎ ህዝቢ ሰራዊት ድማ ብዘይ ገድስቲ ዓይነት ዕጥቅን ስንቅን ኣለዎ ክዕወት ናይ ግድን እዩ ዝዕወት ምክንያቱ ንህዝቢ ዝስዕር ወታደር ስለ ዘየለ አብይ አሕመድ ደገፍ ናይ ህዝቢ የብሉን ኣብ ካልእ ዓዲ ከይዱ ይወርር ስለ ዘሎ ስለዚ እዚ ኩነታት እዚ ንአብይ አሕመድ ኦልሬዲ ስክሩድ ኮይኑ ከም ዘሎ ኣብዚ በዚኻ ትፈልጥ እቲ ፋኖ ድማ ኣምሓራ ክሳብ ብዙሕ ዝኾነ እቲ ዓወት ናይ ግድን እዩ ግዜ ኮስ ዘሎም ይኽእል ኸውን ገለ ነገራት ክሓቶም ይኽእል ኸውን ኣብ መወዳእታ ግን ዓወት ናባቶም እዩ ዝዘጥጥ ሕጂ ናብቲ ናትና ኣጀንዳ ንመለስ ተመሊሰ ክምለሰልኩም ኣብዚ ስምዕዎም ኣብዚ እንታይ ይብሉ ኣለዉ እነሳ ግን በተለይ አንዳንድ የጎረቤት ሀገራት ያልተገባ እንቅስቃሴ የሚያደርጉ አሉ። ሰሞኑንም ሲነገር እንደነበረው ኢትዮጵያ ከለ የሚባል ሀገር ልትወር ነው እየተባለ ሲነሳ ነበርና የኢትዮጵያ ጥያቄ ግልጽ ነው። በሰላማዊ ሰጥቶ መቀበል ድርድርን መሰረት ባደረገ መልኩ የባህር በር ጥያቄያችን ይመለሳል የሚል ነው። ከሱ በተቃራኒ ግን የኢትዮጵያ የባህር በር ጥያቄ ሲነሳ እኔን የተመለከተ ነው ወይ ደግሞ ይሄኛውን ወደብ ፍላጎት ልትወር ነው የሚል ተደጋጋሚ ነገሮች ይነሱ ነበርና
جنتايم زبل زلو إيرتراسي أوفر رياكتيات قبر زلا مغنياتو أبي أحمد نتو قداي أنت أسيرويو نيرترا كورر مدب كم زي بلون حساب كم زي بلون بزعبا إيرترا كم زي كونن بصوت هيب كام مقبالين عن دلدلنا أنا ماني خاطب أنت خاطب هيدلين أنت الكاغي بفين شادي بحيل ديو بحيل قد قبرو ديو تدلدل لهم بحيل جن زكاة على يكونن بتقين بتجن انتايم زبل زلو نساتهم أكم زي عينت كونتات أبز دراما زقبرو لزلو نا إيرترا دبلوماسيا وقعزهن رينا ኢትዮጵያ የህልውና ጉዳይ ነው ብልጽግና ኖረ አልኖረ ይሄ ምክር ቤት ኖረ አልኖረ 130 ሚሊዮን ህዝብ ኢኮኖሚው እያደገ ያለ ህዝብ መለወጥና ከድህነት መውጣት የሚፈልግ ህዝብ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም So زي نايس أوعيد سلاميو إلهم يمكازنو كو منو نازفتن زلو بحفشا إيرترا تاكايدانا إثيوبيا صبو جيراس لزفلتوتو تلتا سلستا قد سيسقوم تجيرالا حدث دبلوماسياوي مجلسي نتوم ناي امباسيتات دبلومات بإيرترا زلو زقبرو تابل اليو تدقاقا من مجلس توصالا من السعودية استقبر الركب كاتيلو دما منيستر قدات وصاي حقر إيرترا أتو عثمان صالح ناف قبسي نامزنو دكتور بدر عبد اللاتي بحركم ترحبوا تناي قبتي وهاب قال ناي منيستر مي قدات وصايناتهم كم زبلو امونغو ايرتران اثيوبيا امونغو ايرتران قبتن ركب كم استخايره to discuss ways to strengthen نايكلتين تعوزم دنا زتا كوري كم سزراربون زدما نت ريجنال ايشوز ابت زوباو كنتا زلو كم دما سلامن رقاتن نايكرن افريكا نموحاس زغبر زلو صحر دما ኤርትራ ናብኡ ዘተኮረክልትዮም ግብፅን ኤርትራን ርክብ ከም ዘካየዱ ኣብቲ ዝስፍሕ ዝበለ ኢጅፕት ደይሊ ዝብል ዝወፀ ግን ንቁጠባዊ ሽርክነት ናይ ክልቲአን ሃገራት ኣብ ግምት ዘእተወ ኣብ ሶማልያ ዝካየድ ዘሎ ኩነታት ናይ ግብረ ሽበራዊ ፀገም ዝካየድ ዘሎ እንታይ ክግበር ከል ንጉዳይ ሱዳን ዝግበር ዘሎ ለውጢ ኣብ ሱዳን ብዛዕባኡ እውን ከም ዝተዘራረቡ ብዛዕባ ኢትዮጵያ ጉዳይ ዘሎ ኣይጥቀስን ግን ቀዳማይ ኣርስስ ምዃኑ ግን ንማንም ሰብ ግሉፅ ኮይኑ ዘሎ ኢትዮጵያውያን እውን ብኸመይ እዮም ዘንብብዎ ዘለው ስለዚ ገለገለ ካብቲ ናይ ኢትዮጵያውያን ግብረ መልሲ ዝወሃብ ዘሎ ከረየኩም ክፍትነ እንታይ ይብሉ ሳቶም እቲ ኩነታት ኤርትራ ግን እሱጥራ የኮነን ካልኣይ ዲፕሎማሲያዊ ምንቅስቃስ እውን ጌራ ኣላ ኣብዚ ተመሊስና እንተሪናዮ ብዙሓት ኤርትራውያን ነዚ ሸር ክገብርዎ ንርኢ ነርና እዚ ርክብ እዚ ኣብ መንጎ ኤርትራን ግብፅን ዝግበር ዘሎ ካልኣይ ኣተሓሒዘ ክበኩም ኤርትራ ምስ መንካ ተራኺባ ነራ መሲልኩም ኣብዚ ሓደ ዲፕሎማት ናይ ጀርመን ዝኾነ ብዛዕባ ኣፍሪካ ዝገደስ ዲፕሎማት ናይ ኤርትራ ኣደነው ኣብዚ ፅሒፎማ ነሮም ተኮይኑ ትፅሑፍ እዚኣ ተወግን ሚቲንግ ካቨርድ ሲቹዌሽን ያ ምስ ናይ ጀርመን ወኪል ናይ ኣፍሪካ ዝኾነ እውን ተራኺባ ከም ዝነበረት ዝገልፅ ሓበሬታ እውን ተራእዩ ነይሩ ኣብዚኣ ኤርትራያን ፕሬስ ፅቡቕቲ ኣርቲክል ኣውፅኡ ነይሩ ፅቡቅ ዝኾነ ኣናሊሲስ ገይሩ ነይሩ ኣብ መንጎ ኤርትራን ግብፅን ዝግበር ዘሎ ኩነታት ብኸመይ ከነንብቦ ንኽእል ኢትዮጵያ ድማ ብኸመይ እያ ተንብቦ ዘላ ንዝብል ኣርእስቲ ወላ ኢትዮጵያውያን ዝሃብዎ ግብረ መልሲ እውን ከሪአኩም ክፍትነ መጀመርያ ኣብዚ ክንርድኦ ዘለና ኤርትራ ግብፂ ፅዑቕ ዲፕሎማስያዊ ፃዕሪ ምስ ኤርትራ ትገብር ከም ዘላ ይዝረ ዘሎ እዚ ድማ ኣብይ ኣሕመድ ኣብ ናይ ፓርላማ ኣኼባ ናቱ እንታይ ኢሉ ገሊፁ ነይሩ ኣብ ዝመፅእ ዘሎ 6 ወርሒ ድዩ 5-6 ወርሒ ነቲ ዓብዲጋ ወይ እውን እቲ ገርቱ ዝብልዎ ዘለው ክምርቆ ምዃኑ ስለዚ ግብፂ ኣብቲ ሕቶ ኣብቲ ጉዳይ እቲ ዝኾነ ነገር ክትገብር ከም ዘይትኽእልን ብዛዕባ ደርቅን ዋሕዲ ማይን ዝዛረቡ እንተለዉ ድማ ኣብ ኢትዮጵያ ደርቅን ከየጋጥም ሓገዝ ክገብሩ ከም ዘለዎም እምበር ብዛዕባ ናይ ግብፂ ደርቂ ክዛረቡ ከም ዘይብሎም ብኣሽሙር ገይሩ ሃሪሞም ከም ዝነበረ እዩ ዝንገር ሕጂ ግብፃውያን ነዚ ሕጂ ኣብይ ኣሕመድ ወዲቕዎ ዘሎ ወይ እውን ኢትዮጵያ ወዲቓቶ ዘላ ቀዳማይ ነቲ ኩነታት ብቐረባ ዝከታተሎ ዘሎ ሓይሊ እንተሎ ግብፂ እዩ ግብፂ ድማ ንባዕሉ ብቁጠባ ተመጃሊሑ ዘሎ እዩ ኣብዚ እዋን እዚ ብቁጠባ ኣብ ፅቡቅ ደረጃ ያለ ንባዕሉ ግብፂ ግን ካብ ኢትዮጵያ ይሓይሹ ግን መንግስቲ ናይ ግብፂ ንሕቶ ናይ ኒል ሸለል ክብሎ ብፍፁም ኣይክእልን እዩ ምክንያቱ ከም ዝብለኩም ሕቶ ናይ ኒል ንነፍስ ወከፍ ግብፃዊ ነጋዲ ይኹን ሓረስታይ ይኹን ሸቃጢ ይኹን ምሁር ይኹን ደንቆራ ይኹን ንኩሎም ትትንክፋርስቲ እያ ስለዚ ብሕቶ ናይ ኒል ሸለል ዝብል ግብፃዊ ክሉ ይክልኒ ወላ ኣብቲ መርሕነት ይኹን ወላ ኣብ ካልእ ዳትስ ዋይ ሕቶ ናይ ግብፂ ናይ ኒል ኢትዮጵያ መፍትሒ ብዲፕሎማስያዊ መንገዲ ተስፋ ቆሪፆም እዮም የለን እዚ ናይ ምስ ኤርትራ ዘለዎም ዝምድና ቀንዲ ኣገዳሲ እዩ ንኣብነት ግብፂ ወታደራዊ ኩናት ምስ
ኢትዮጵያ ንክትገብር ኣበይ ኮይና እያ ክትገብሮ ብሱዳን ክትመፅእ ትኽእል እያ ገለገለ ክትብል ትኽእል ኢኻ ኣይክእሉን እዮም it's very hard ብባይታ ተዋጊኦም ክውድዎ ምስ ኢትዮጵያ ተዋጊኦም ንኢትዮጵያ ኩናት ታውጆምላ ድማ ንግብፂ ትዝበለፀ ንኢትዮጵያ ትዝበለፀ እዩ ምክንያቱ ኣብይ ኣሕመድ ኩሉ ግዜ ግብፂ ወሪሮም ካንተ ኢልዎ ንህዝቢ ኢትዮጵያ ኣብ ጎኑ ንኸሰልፍ ሃገራውነት ንኽምልምል ስለዝሕግዞ ግብፂ ከምኡ ክገብሩ ይደልዩን እዮም እንታይ እዮም ገብሩ ዝደልዩ ነቲ መንግስቲ ክዳኸም እዮም ዝደልይዎ ብኸመይ ከተዳኸሞ ባዕሉ ነፍሱ ንኸዳኸም ተበጊሱልካ ስለ ዘሎ እጅብዝ እንታይ ይብል እቲ ናይ ግብፂ ፃዕሪ ኤርትራን ሱዳን ኣገደስቲ ቦታታት እዮም ከምኡ ድማ ሶማልያ ስለዚ ብወገን ሶማልያ ሓደ ሓይሊ ኣሎ ዝንቀሳቐስ ዘሎ ናይ ሶማል ሓይሊ ገለ ቡ ጌርካ ክትሕግዞ ትኽእል ኢኻ ብወገን ኣምሓራ ማለት ምስ ሱዳን ዝራኸብ ሃገር እዩ ስለዚ ቡ ጌርካ መፂኻ ድሌትካ ንኸተሳልጥ ዝቐለለ እዩ ብወገን ትግራይ ድማ ምስ ኤርትራ ይርክብ ዘሎ እዛ ስእሊ እዚኣ ፅንሒላ ከርየኩም ኣብ እዚኣ ትሪእዋ ዘለኹም እዚ እቲ ቀርኒ ኣፍሪካ ዝበሃል ዘሎ እንድሕሪ ኮይኑ እቲ ቀርኒ ኣፍሪካ ዝበሃል ዘሎ እዛ ካርታ እዚኣ ረይዋ ሱዳን እቲ ዶብ ዘለዋ ብሙሉእ እቲ ሱዳን ሕጂ እውን ኣብ ካርቱም ክንሪኦ ኢና እቲ ናይ ኣልቡርሃን ሓይሊ እናተዓወተ ይመፅእ ኣሎ ስለዚ ንካርቱም እንድሕሪ ሒዙ ካብ ካርቱም ፀራሪጉኒ ነቲ ናይ ርአሰት ሓይሊ እንተኣልይዎ ነቲ ዶብ ኣብ መንጎ ኤርትራን ደቡብ ሱዳንን ዘሎ ናይ ሱዳን ዶብ ሙሉእ ብሙሉእ ሰራዊት ናይ ሱዳን ተቆፃፂርዎ ኣሎ ሰራዊት ናይ ሱዳን መደበር ናቱ ፖርት ሱዳን ድሕሪልና ምስ ግብፂ ምስ ኤርትራን ብቐጥታ ርክብ ዘለዎ እቲ መንግስቲ ማለት እዩ ስለዚ ንካርቱም ክመፅእ ዝሓስብ ዘሎ ብሓፈሻ ግብፂ ንኤርትራን ንሱዳንን ሶማልያን ድሕሪ ሒዛ ብወታደራዊ ዓይኒ ክትሪኦ ከለኻ ብሰለስቲኡ ግንባራት ኣብ ከውድቆ ዝደሊ ሓይሊ እዩ ዘሎ ብሰሜን ትግራይ ዝበሃል ቅርሕንቲ ዘለዎ ምስ ዓቢ ብዙሕ ፀገም ዘጋጥሞ ክሳብ ሕጂ ድማ ፖለቲካዊ ዓወት ዘይረኸበ ህወሓት ኣሎ ካልእ ፋኖ ኣብ ብርቱዕ ዝኾነ ኩናት ምስ ዓቢ ዘሎ እዩ ስለዚ እዚ ካልእ እዩ ብሶማል ድማ ትክልል ሶማል እውን ናብቲ ሶማል ቀፃሊ ዝመላለስ ዘሎ ናብ ዓፋርን ናብ ሶማል እናኸደ ዝምድና ናቱ ክሕይል ይድፍትን ዘሎ ኣቢ ብፍላይ ናብ ዓፋር እናኸደ ህዝቢ ዓፋር ከምዚ ክረክብ ኣለዎ ገለመለ ዝብል ኣጀንዳ ናይ ዓፋር ነቶም ኤርትራውያን ዓፋር ንመእመኒ ክጥቀመሉ ኢሉ ሕርሻታት ኣብ ዓፋር ዝግበር ዘሎ ኣብ ዓፋር ዝግበር ዘሎ ልምዓታዊ ተበግሶታት ንምድረ በዳ ናብ ሕርሻዊ ቦታ ከም ዝገበረሉ ብተደጋጋሚ ከም ዝገብር ዘሎ ዕላማ ድማ ነቲ ህዝቢ ዓፋር ኣብ ኤርትራ ዘሎ ክምስጠሉ ዝኽእል መንገዲ ክፈጥር ምንታን ስለዚ ህዝቢ ዓፋር ዝያዳ ናብኡ ምስቲ ኦሮሞ ንከፀግዖ እሞ ነቲ ዓባይ ኦሮሞማ ትብል ነቲ ዓፋር ገይሩ ናብ ቀይ ባሕር ገፁ ከምባሃቆ ዝደሊ ብኡ መንገዲ ክገብሮ ስለ ዝሓስብ ዘሎ ዝገብሮ ዘሎ ኣጀንዳ እዩ ስለዚ ታኡንኮ ተሪፎሞ ዘሎ ዓፋር ዝበሃል እዩ ንትግራይ ተጠቂሙሉ እዩ ንኣምሓራ ተጠቂሙሉ እዩ ንኦሮሞ ተጠቂሙሉ እጂ ነቲ ዓፋር ዝበሃል እዩ ክምልምል ዘለዎ ናብ ዓፋር ቀፃሊ ዝመላለስ ዘሎ ሕጂ እውን ኣብ ዓፋር እዩ ዘሎ መስለኒ ነዛ ቪድዮ ክገብራ ከለኹ ስለዚ እዛ ንሪኣ ዘለና እቶም ካልኦት ሓይልታት ነቲ ሽጣራ ናቱ ዘይፈልጥዎ ኣይኮኑን ፅቡቅ ገይሮም ክጥቀምሉ ክፍትን እዮም ኤርትራ ድማ ነዚ ዕድል እዚ ክትሕልፎ ከም ዘይኮነ ትርዳእኒ እዩ ስለምንታይ ኤርትራ ነዚ ቆሪፃ ተበጊሳ ኣላ ኣብዚ ሓደ ኢትዮጵያዊ ዘውፅኣ ገለ ካብቶም ኣዳኸርቲ ናይ ኣቢ ማለት እዩ ዝበላ ኤርትራ መግለፂ ውፅያ ነይራ ኣብ ዝሓለፈ ንኢንተርናሽናል ኮሚኒቲ እዚ ኩነታት ናብ ካልእ ከይከደ ከሎ መዕገቱ ክትገብርሉ ክትክእሉ ኣለኩም ካብ ፅባሕ ንጎ ዋይ ዋይ ዝብል ፅሑፍ ምስ ገበረት ተቐቢሉ እንታይ ኢሉ ነይሩ ኤርትራ ትገብሮ ዘላ ግን ዝተጋነነ ፀገም እየ ዝርኢ ዘለኹ ኣነ ማለት ኤርትራ ትገብሮ ዘላ unusual diplomatic over ልዕሊ ንቡር ዲፕሎማስያዊ ምንቅስቃስ እያ ትገብር ዘላ appealing international intervention amidst so-called rising tensions ስለዚ ምናልባት ኤርትራ ንኢትዮጵያ ክትሓርማ ስለትደሊ ዘላ ንዓለም ለኸ ኣንፃር ኤርትራ ዝኾነ ነገር ስጉምቲ ንኸይወስድ ትገብሮ ዘላ ፃዕሪ እምበር ኢትዮጵያ ንኸይትሃርማ ኣይኮኑን ፈሪሆም ዘለዉ ብዝብል እዩ እንታይ ዝብል ዘሎ ኣብዚ እዚ ማኒቨር ዝገብሮ ዘሎ appears calculated to construct a narrative of victimhood then ንዑ ተጠቂምካ ኤርትራ ትብደል ከም ዘላን ልውላውነታ ይድፈር ከም ዘሎን ኢትዮጵያ ኣቢይ ኣሕመድ ሽግር ይፈጥረሎም ከም ዘሎ ዝገብሩ ዘለዉ ግዳይ ከም ዝኾኑ ኣምሲሎም ሓደ ኣገዳሲ መጥቃዕቲ ክገብሩ ኣብ ልዕሊ ኢትዮጵያ ስለ ዝደልዩ ዘለዉ እዩ should Eritrea genuinely ካብ ልባ ናይ ሰላምን ርግኣትን እንተዝኸውን ነይሩ ኣቢይ ኣሕመድ ክውግእ ኣይደልን እየ ክብል ከሎ ንሳቶም ካ ዲስከሌት ክገብሩ ምፈተኑ ግን እቲ ሲቹዌሽን ንሪኦ ዘለና ኤርትራ ነቲ ኩነታት ቀፃሊ ኣብ ዲፕሎማስያዊ ፃዕሪ ትኸይድ ዘላ ዓብ ፍርህን ራዕድን ፈጢሩሎም ከም ዘሎ እዩ ዝገልፅ ኣብዛ ሻዕብያ ዝገብርዎ ዘለዉ ዲፕሎማስያዊ ምንቅስቃስ ካልኩሌትድ ስጉምቲ እዩ ዘሎ እዚ ከዓ ዲፕሎማቲካሊ ንኢትዮጵያ ኣይዞሌት ንምግባር ንመለስ ኣብታ ቻርት እዚ ንሪኦ ዘለና መጀመርያ እዛ ካርታ እዚኣ ቀርኒ ኣፍሪካ ክትሪኦ ከለካ ኤርትራ እንታይ እያ ክትገብር ዘለዋ እንድሕር ኢልካ ኣብቲ ከባቢ ዘለዎ ፓወርስ ንኩላቶም ብፍላይ ሓይሊ ዘለዎም ስዑድያ ግብፂ ክልቲኦም ሓይሊ ስለ ዘለዎም ነዚኦም ክልተ እዚኦም ኣብ ጎና ከተሰልፍ ትክእል ኣለዋ ምክንያቱ ክልቲኦም ዲፕሎማስያዊ ዓቕሚ ዘለዎም እዮም ንኣሜሪካ ይኹን ንኤውሮፓ ከስምዑ ዝኽእሉ እዮም ኣንፃር ኤርትራ ንክግበር ዝኽእል ድማ ቻለንጅ ክገብሩ ዝኽእሉ እዮም
مخنيات دما إيرترا أخول مخنيات اللوا وجن خجمر بلاكم يلغون سقعتي سمع عنه له إلى بعالم درجة حاجز كدلي ملو مسألة اللوا مخنياتو أبي أحمد بوق عز قبر زلوا بتوم كادرتاتو نزيتات تتوقع بلاي كالن إسرائيل أبي زتري وزلهم بحرنا إيرترا بأي عين قبرو أبي إيرترا متيوم أفدق بحر وسيدهم كم زلوا أب عسبي دما كم زحبب زلوا يكون بحر وسيدهم كم زلوا إثيوبيا نيفينا واتي كم زلوا قال كابتم كتسالي صار إيرترا زاربو زلوا أكاونت سيزب لكم زلوا نابنت أبز سمعوا كم زي بقمة كو كاب زخونة بحر كرابي يقول يوم زبل سبالة نو انتهي بلا لزهجي زي بهيوت تلاهون زبال 24 ساعة بوست زقبر شو بليز فلو كي تقبروه انتهي لو تينيرو أب عسب كسر حاز دل هوتيل زيايا كتحجزون تدخلوا دو بمبال إثيوبياويان وغن عجزا كاينا دو قلينا دو سلازي اوكي انت بروباغندا ناتهم كم زي بشفون بحبو قال ما لم على تايكونن قلت زخوني بروباغندا يمس قبر زلو نايرترا بحري نايرترا أفتق بحري نمركب زقبرو زلو كايدا قلت زخوني كايدا سلازي إيرترا أخول مخنيات اللوا نتكونتات تتقيمة قبر ملسي كتهندس دبلوماسياوي يغون وتهدراو كتقبر دليت اللوا دي بلان أنا كزارباي كلني سلازي قبت تقبرو زلا كايدا أتزبلت إيرترا مس قبت تقبرو زلا كايدا أتزبلت أيو نقوداينا نيل يقون نقوداينا كالن نقبت أويان نيرترا تحيزهم ترايتي مفتح كركب زغل بو منصر كتري خلى خادمة نا إثيوبيا فرهن رعدن كاويز بقاسلو إيرترا يكونت كتفرت غلاب زوانزي زيادة زفرزو الحيلي إثيوبيا نساتهم زبلو زلو هجن ريبت خال من قمت قالناتو دما ተቆርቋሪነን የሚሉ ኃይሎች ሻዕቢያ ጋር ከሰሩ በኋላ የሰጡን ምስክርነት ሁሉ ይሄን ነው የሚያሳይ እንዳንሞት እንዳንድን አድርጎ ነው የሚረዳን ኢትዮጵያን እንድንበጠብጥ ነው እንጂ ለውጥ እንድናደርግ አይደለም የሚፈልገው የሚል ምስክርነት ደጋግመው የፋኖ ኃይሎች ሳይቀሩ ሲሰጡ ሰምቻለሁ እዛ ኤርትራ የነበሩ ሰዎች እና ከዚህ ኃይል ምንም የሚጠበቅ ነገር የለም የኢትዮጵያን ውስጣዊ ሁኔታ የበለጠ ሊያባብስ የበለጠ ሊያዳክም እስከ ወዲያኛው ከችግር ውስጥ እንዳንወጣ አድርጎ ሊመለስ ይችላል እንጂ ኢትዮጵያውያን ከችግራችን እንድንወጣ ሻዕቢያ ገዶት አስቦ ይረዳናል ይተባበረናል ብያለሁ በኔ እምነት ሻዕቢያ ከስልጣን በሆነ አጋጣሚ ወይም በትግል ቢወርድና ሌላ አዲስ መንግስት ቢመጣ እንደዛ ታሪካዊ ጠላት ነው ብዬ አልቀጥልም ልዩ የሚያደርገው ሻዕቢያ ከተወለደ ጀምሮ እስካሁን ድረስ ጸረ ኢትዮጵያ እንቅስቃሴ በተግባር ሲያደርግ اوكي انتايم زبلو زلو شعبيا زلو منغسي كندز حجزن تحجز بإثيوبيا سي حيال إثيوبيا نغتهنص ايكونن زدلي تايدا استداخمت إثيوبيا كتكون يزدلي يوم زبلو زلو ماكسنس بحري 4 منغستات ناتكم ممصيوم نيرترا مورار تخوينو تناتهم صراح ني كقتل زدل منغسي زل زحيللو مخنيات يبلون مخنياتو كوميتمنت ويون مبصعنا تكحلو زي كل إليت سلو زلا بإثيوبيا كن إذا حجزك سمح نقو متيكو قد أكاز خل كم زخانة مفلات يدلي نخن من تايك كقط الغلط زي بوليتيكازي أنا ونبعلي وني قرمي مالت إيرترا أبي إثيوبيا كتب رجلان تزقال لما قد نقولون هنا تاي إثيوبيا تبال كتفرس كل هالوا فريسا وي زي زلنا إمباير تحساس ما تاليو كاله نهزب إثيوبيا زي ما أكل من قصك كبر خلاله أنا I don't see this happening كون زغلا يكونن معناته إثيوبيا بهزبي ببهير استفتاتنا هاجري كم بحدش نكت خنصو كبير قليل كونه يكون ماتي اي كان يكتب لايت خنان كبير اتكالاي تي كون زخول جن تي ناي تግራይ إليت حوحات قدم زهانصو يسدما ارتيكل 39 قطر 39 ارتيكل نايتي قوام دبلو زلو كنبتاتنمو بهاجرنا نيشن ستيتس دي اورومو نات هاجر عفار نات هاجر تግራይ نات هاجر امحارا نات هاجر تخال نات هاجر كغبري سو إذن دحر خوينو من البات عوشتو بتاع محرا كما محرا ايدنتيفاي سلازقبر تتግራይ كم تግራይ سلازغونه كما هاجرات كونو خلو نيرترا دما كاباتهم كلت هاجرات رايم سلسته مسيرترا خداوب مالتي من يوم توم مسيرترا خداوب زغلو كم زاب زنريو زلنا توم مسيرترا خداوب زغلو نحوارو عفار زبحالن تግራይን امحران سلسته زيوم يوم كداوبنا نعنا كداوبنا زغلو امحرا زبحال تግራይ زبحال عفار زبحال يوم يمسانا خداوب زغلو اتخالم سانا كداوب يكونن سو ناي اورومو صقم كلونا يكونن ناي سومال زبحال ون صقم كلونا يكونن ناي كالوت ون صقم كلونا يكلن سلازي امحارا تግራይ عفار يمسانا كداوب زخل
إذن تقاتي مقلل بده يكون أنا إيرترا ونحك حاش مزرع بمبرق زلو بمعراب زلو هاجر فريسلو السودان زبال فريسلو سلازي قطباوي شركة نتجر كان قدميت كت كيزلو سجام كبيديو إثيوبيا زبال هاجر بزو تفريسو ببحر سجير كازلو يمن تفريسو إيرترا كبيد بده يجن ولا وانت عيات كلا واخن تاير بحنانا يا خاطر بنزلك عيات نيران كان تاير بحسل زم سألنا يا خا من مسفرسات فرق تبلو ندخل يوم and very valid point ناتهم أيون عنا يتقمنان سمعوا جت بروباغندا بزي إيرترا مسائل تكلج صار من أير مقاومة أير ديفنس إير ديفنس سن تكلج بلوشيله يتو قاري تكلج شو بيجي سكفت يا كنت بلو صوستو ما جنوا عند بوتال አይደለም እንዲህ በሞባይል በቀላሉ አገኘዋቸው የኛ ድሮንስ ላይ እነዚህን ጂፒኤስ ሞልቼ ሰጥቻቸው እዛው የተቀመጡበት ሄዳችሁ ተስካራችሁን ንፉላችሁ ይብላችሁ እዛው በተቀመጣችሁበት ዶጋመድ ማር ሰንታይ ዝብል ዘሎ እዚ ሕጂ ኣብ ኢንተርኔት አትየሲ ኤርትራ ሚሳይላ ታበያ ያለው መስበል ኳሲ እንድሕር ሓቂ ኮይኑ እዚ ሰራዊት ናይ ኢትዮጵያ ስለ ዝሰርሕ ስለያናቶም ሂብዎት ሓበሬታ ከምዚ ስማርት ዝኾነ ካብ ኢንተርኔት ዝረኸቦ ገይሩ ይዛረብ ዘሎ እንድሕር ሓቂ ኮይኑ እንተደየለ ድማ ሓሶት ናይ ጂፒኤስ ሬፈረንስ ገይሩ ናይ ሻዕብያ ንብረት ስለ ዝፈልጥ ኣይኮነን ስለዚ ብክልት እዩ ወይ እቲ መንግስቲ እንተሎ ኮይኑ ብሓቂ እቲ መንግስቲ ይብዎ ዘሎ ንዑ ወሲዱ ዝዛረብ ዘሎ ስለምንታይ ካብዚ ይነግሩና ኣሎ ትፈልጥ ኣሎ ፍርህ ስለ ዘለዎም እዩ ኤርትራውያን ስለ ዝሓለዩ ወይ እውን ኣፅዋርና ኤርትራ ምፍላጥ ዓቕሚ ስለ ዘለዎም ኣይኮነን ፍርሂ ይዛረቦም ዘሎ እንተሎ ኮይኑ ወታደራዊ ስልትናቱ ኣብ ሶሻል ሚድያ መፅኦም ኣይዛረቦም ፍርህ ስለ ዘለዎም ነታ ዘለዎም ሓበሬታ ንሻዕብያ ንፈልጠካ ኢና እዚ ዓቕሚ ስለ ዘለና ተጠንቀቕ ወይ እውን ኣይትግበሮ ትገብሮ ትሓስብ ዘለካ ክብሉ ስለ ዝደልዩ እምበር ወላ ሓንቲ ዓቕሚ ስለ ዘለዎም ኣይኮነን እዚ ንመናብራይ ክጥቀመላ ሓሲቡ من هنا وكين بلو تقرأ كابنان يو نخالق كهدد فرهن رعدني إتيل كازلو قداي سلزخوني بقمت ليلو عبد حرب كالي دمان تايبل أتي زبلو زلو كابير ترازلو فرهي كزارب كله بسمو جمال كلهم يسردوا يا مارافانو يا روميا شاني يتقراي وياني يمسرود بتقراج إننا شابيا بتقراج جمال كلهم يسرود ዶክተር አብይ ወጥ ሁሉም ሰላም ሁሉም ነገር ሁሉም ፒስ ነው ብሎ ባላቸው ዕለት በማግስቱ ባንዴ ሸኔ ከዛ ወያኔ ከዛ መግርግር ጀመረ ወያኔ ምግብ ኃይልና ያማራ ፋኖ ተብሎ የተጀመረው እንቅስቃሴ በተቀናጀ መልኩ ያባዲ ዘሙ ልጅ እንኳን ይሄን ነገር አይቶ ገና ከ3 ቀን ነው ከ4 ቀን በፊት መረጃው ወጥቷል ምግብ ኃይል እንዲህ ያለ እንቅስቃሴ ጀምሯል ብሎ መከላከያም ያውቃል መከላከያም ያውቃል يفعل تتبهكر زمچ ይሉልሃል بعفشا እዚ ሕጂ ከምዚ ነቲ ኣብ ዕጡቃት ጉጅለ ኣብ ኢትዮጵያ ዘሎ ኩሎም ሻዕብያ ይዝሕግዞም ዘሎ ስለምንታይ እስከምኡ ብለው ካብ ቁጥጥሮም ወፃኢ ስለ ዝኾነ የስ ግዜ ነይሩ ሻዕብያ ዝሕግዘሎም ግዜ ነይሩ እዩ ንኩሎም ነቶም ናይ ደምሂድ ዝበሃሉ ዝነበሩ ዶ ናይ ገለ ንኩሎም ይሕግዞም ዝነበረ ግዜ ነይሩ እዩ ሰላም ምስ መፀ ድማ ንዓድኹም ኪዱ ምስ መንግስትኹም ተረዳድኡ ኢሉ ሰዲድዎም እዩ ሕጂ ግን ምስ ኤርትራ ርክብ የብሎምን ስለምንታይ ግን ሻዕብያ ይብልለው شكرهم كفتحوا سلزي كله نبي إيرترا مسجع دما التلمود بحالناتهم سلزخوني أبزون بخال من قدك زاربو خلونا نسمع هذا فيتو تي أجمعات كتحازو سلزدلو خبزي سمعج بهواتنا بأندنيو بأنجا እና በኤርትራ መካከል ያለው ስምምነት ሁለት ናቸው ይላል አንደኛው ስምምነት ምንድነው በህዋት በኩል ያለው ምናልባት እንደ ትግራው ጦርነት አይነት ሲጅ ቢፈጠር ኤርትራ ከለላ ተስጠን የሚል ነገር ሆነ አንተ ያነሳው ነገር ነው ሁለተኛው ደግሞ ምናልባት የፌደራል መንግስት በኤርትራ ላይ ጦርነት ቢከፍት ወይ ሙጊያ ቢከፍት የህዋት ይሄኛው አንጃ እንዳይተባበር ይልቁንም ከነሱ ጋር እንዲተባበር የሚል ስምምነት ነው ያለው የሚል ነገር ሲያነሳ ስምምነቱ ሊያቆይ ይችላል ግን ለመገመት ግን ቀላል እንዴት ለምን የሚስማሙት ምን ያደረጉ ነው ከፌደራል መንግስቱ አንፃር የሚባለው አንተ የሾምከው እኔንም ቢበለ የሾምከው ጌታቸው ረዳ የፖለቲካ بعفش تي أمونغو شعبيان هو حتن زلو نابلو ولا حنت مش شعبيا زرخب زي بلو أرساب زوان زمالتيو ناب شعبيا قصهم دفيهم نتكونتاتيو زغات أبا محراز كبر زلو كونتات أبي أحمد كقاصر الله بزي كل درجة بس عيسى لزلو أمونغو هو حتى شعبيا متفتير زلو سجم متمرد أمونغو كل يوم تفتير زلو هو حت كابو متبع سلزرخبة ويون بوجن شعبيا ولا حنت خمزة مصوص سلزت أمامنا نتزول لا بيتبيع زلو كنتات يببو سلزلو
نسون انت خونا مسناي فانو حيلو خوينو ويون بينو خوينو تعدل تقيم كحرم خليو ابي احمد دما تا قند تفرد الله سا فانو ريدي اب كبيت كوينات مسلو هو حت نيوترال الله بزوانزي ابي احمد اب كونو نخ غبرو بزو يصير بمنقد جيتاچو ردان بمنقد ساعات كانن ايسرهن اسك تغارو سمعو مابسي دينا مو بزي ورق شيطي حز غزي وندينا معلدي تغزي قدم خوينات مجمارو تغزا فوي ناي دبي اوكي دحر كعانا قال سم ساعته تاريفن زنبرا ገንዘብ ዝخفلሉ ነጋሽ انا بعلي صاريه كمزي غير كادي خان مغبي هايل موشم ختصلم حزب تግራይ ጥይጥን ፊጥን ጠፊእወስ ማንም ደንቆሮ ጽሒፉ ብዝሃቦ ናይ ጌታቸውን ናይ ካልኦትን ናይ በዓል ጻድቃንን ጽሑፍ ይዚ ስለጥፎም ዘለው كمزي غير كان مغبي هايل ካብ ህዝብ ክትንጽሎ ይትኽእል ሞር ህዝቡን ክፈትዎ ትገብረት حቂ ሲልና ግዜ ሲና عبيتنا يا زنبرا نخنوص تغورلكم بر مغبي هايل مالت زي اوكي زيولو نحنا دينا مو بزي ورق شيطي حز غزي وندينا بريفرابلي بسلاماوي መንገድ በስምምነት በሰላም መምጣት አለበት አሁንም ያ ካልተደረገ የጊዜ ጉዳይ ካልሆነ በስተቀር መፈንዳቱ አይቀርም ኢሳያስና ከሱ ጋር ያሉት ጥቂት የህግደፍ አባላት ፍላጎት ያላቸው ማለት አይደለም ከሁሉ እዚ ጻድቃን ዝበሃል እዩ አብ አሕመድ ዝብሎ ዘሎ ጉሕቶ ናይ ባሕርን ንሱ ዝብሎ ዘሎን ክልቲ ሓደ እዩ ስለዚ እዚኦም ኣብ ሓንቲ ጻሕሊ ዝበልዑ ዘለው ኣብ ሓንቲ አጀንዳ ዘለው ምዃኖም ይዝንገር ዘሎ ባይ ዘ ወይ ንሱ ኩነታት ክትከፍእ ስለ ዝረአየ ናብ ኣሜሪካ ከይዱ ከም ዘሎ ይዝንገር ጌታቸው ረዳ ድማ ወፅዩ ናብ ዱባይ ንሕክምና ኢሉ ከይዱ ከም ዘሎ ይዝበሃል ዘሎ ስለዚ ነታ ሓዊ ኣጓጊዶም ኣብ ትግራይ ህድማ ገይሮም ኣለው ክልቲኦም ማለት እዩ እታ ኩነታት ክትረጋጋእ ምስ ጀመረ ድማ ከመለስዮም ሽዑ ነታ ድራማኦም ንክቕፅሉ ሓንቲ ንግረ መንገዲ ሰነድ ክትከውን ትኽእል ድማ እዚያ ስምዑ ብውልቂ ይኹን ብውድብ ምሳና ዝሰርሕ ሰራዊት ሻዕብያ ኣብ ህዝቢ ትግራይ ፅንተት ዝፈፀመ ምዃኑ ከኣምን ዝበዝሑ ፀገም ተምፃልና ዘላ ሕጂ ድያ ገሊኦም እንታይ ይብሉኻ ሰራዊት ሻዕብያ ኣብ ትግራይ ፅንተት ፈፂሙ ይበሉ ትብሎም ዓለም ክትምርምሮ ኣለዋ ዓለም መርሚራ ከተምፅእ ኣለዋ ድሓር ንዓለም ንኣሜሪካ ሰሚዕና ኢና መልስና ንህብ ይብሉ ፅላእ ትግራይ ዘለዎ ሰብ ይእከብ ተልዩ ቃልስና ሙዝሓቅ ኣለዎ እዚ ሰብ እዚ ሓደ ካብቶም ንክፍኣት ቁፅሪ ሓደ ዝኾነ ኣብ ልዕሊ ህዝቢ ኤርትራ ዘለዎ ፅሊ ድማ መለክዕ ዘይብሉ እዩ ምክንያቱ ጭብጢ ብዘይብሉ ኣብ ዝኾነ ይኹን ዓለም ፍትሕን ዲሞክራሲን ሕግን ክነህግስ እየ ዝቃለስ እዩ ዝብል ሕጊ ድማ መሰረት ናቱ መጀመርያ ብቤት ፍርዲ ንዘይተወሰነ ነገር ገበነኛ ኣይትበል እዩ ዝብላካ ሕጊ ክሳብ ቤት ፍርዲ ዝውስኖ ንኩሉ ሰብ ከም ንፁህ ረኣዮ እዩ ዝብላካ ናይ ሕጊ ኣፍልጦ እኳ ክንደይ ናይ ከይልዎ ቀፂሉ ወላ እውን ጭብጢ ዘይብልካ እንድሕር ኮይኑ ናትና ፖለቲካዊ መርገፂ ናተይ እንታይ ዝብል ዘሎ ነቶም ናቱን ግሩፕ ናቱ ብሩህ መጻኢዲ ወላ ገለ ዝበሃል ዝነበረ ኣብ ትግራይ ሻዕብያ ጆኖሳይድ ፈፂሙ እዩ ጭብጢ የድልየናን እዩ በቃ ከምኡ ኢልና ክንኣምን ኣለና ስለምንታይ ከምኡ ዝብል ዘሎ ኤግዛክትሊ እዚኣ እታ ኣይድያ እታ ናይ ፕሮፓጋንዳ ወይ ኣጀንዳ ተዋሂባ ዝነበረ ስለዝኾነ ብኣሜሪካ ተዋሂባ ዝነበረት ኣጀንዳ ስለዝኾነ ኤግዛክትሊ እታ ጆኖሳይድ ዝብሎ ቃል ዝጥቀሙላ ድማ ደይመደ ኢሎም እዮም ኤርትራ ወፃኢ ሓይሊ ኩሉ እቲ ካልእ ዓይነት ደረጃ ናይ ግሰት ሰብኣዊ መሰላት ኢትዮጵያ እያ ትፍፅሞ ነይራ ጆኖሳይድ ተልካ ግን ናይ ወፃኢ ሓይሊ ስለዝኾንካ ብኣጥራ ኢኻ ክትሕዞም ትኽእል ትብል ዘረባ ስለዘላ ንሱ እኳ ክንደይናይ ከይርድኦ ግን ክንምንታይ ክፋእ ኣብ ልዕሊ ህዝቢ ኤርትራ ከም ዝነበሮም እዩ ብዘይ ጭብጢ ክንከስስ ኣለና ዝብል ዝነበረ እዩ እንኳዕ ከማን ተጋሩ ፈሊጦም ቀይሕ ካርድ ሃብዎ ኣብዚ እዋን እዚ እቲ ንሱ ዝመርሖ ዝነበረ ፖለቲካዊ ኣካይዳ ቀይሕ ካርድ ወሲዱ ካብ ፀወታ ወፂኡ ከም ዘሎ ኢና ንርኢ ዘለና ኤርትራስ ክንደይ ግዜ ሕማቕ ዘይተሓሰበላ ኣብ መወዳእታ ግን እቲ ናይ ኤርትራ ነገር ብፅቡቅ ስለ ዝዛዘም ፅቡቅ ኮይኑ ይስማዓካ ንእሽተይ ኣብዚኣ ክንሰምዕ እሞ ክንሰግር ሽዑ ምስተበገስና ኣባ ድማ ዓዲ ተኽላ ኢና ሓዲርና ድምፂ ተኽሲ ቀፃል ንሰምዕ ነርና ኣብኡ ንሰለስተ መዓልቲ ዋርድያ እናወፃና ድሕሪ ምፅናሕ ዳግማይ ተበጊስና ንውሽጢ መሬት ትግራይ እንዳኣተና ኩናት እንዳበርትዐ መፅኡ ኣብ መገድና ቦታታት እናሓዝና ዓዲ ሃገራይ ዓዲ ዳዕሮ ተቆፃፂርና ሰለኽለኻ ሓዲርና ንፅባሓይቱ ናብ ኣክሱም ክነጥቅዕ እናተዳለና ግን ኣነ ተሃሪመ በለትና ከመይ ዳኣ ተሃሪምኪ ክንብል ሕቶና ቀፀልና እቲ ዝገርም ኣብ ትግራይ ንዝረኸብናዮ ገባር ንሕና ፀላእትኹም ኣይኮንናን ንሳኹም ፅድቂ የብልና እንዳበልና ዝበላዕናዮ እንዳሃብና ኢና ንጉስጉሶም ነርና መገድና ድማ ንቕፅል
ድሮ ታስተሃሮም ኩላ መዓልቲ ሓደ ትግራዋይ ኣብ ሰለኽለኻት ረኸብና ከምቲ ወትሩ ንብሎ ሰላማውያን ኢና ሓንቲ ንገብረካን ኢና ኢሎም ሓደፍትና ግቡእ መረዳእታ ሃብዎ ምሳና በሊዑ ሰትዩ ጽቡቕ ሓዲሩ ንንግሁ ንሕና መገድና ቀፂልና ኣብ ሓደ ቦታ በፂሕና ሞርተራትና ኣውሪድና ትኩስ እናተዳለና ግን ናባና ዝቐንዐ ደብዳብ ጀመረ እቶም ካልኦት ብፅዕናት ናብቲ ከባቢ ዝነበረ ጎቦታት ጉልባብ ክሕዙ ተኣዘዙ መራሒ በጠሎና ሬድዮ ርክብ ክገብር ናብቲ ከባቢ ዝነበረ በሪኽ ቦታ ምስ ደየበ እዩ ነቲ ተሓቢኡ ብሬድዮ ሓበሬታ ዝህብ ዝነበረ ትግራዋይ ረኺብዎ እቲ ዝገርም እቲ ብድሮ ምሳና ክበልዕን ክፃወትን ዝሓደረ ስለያ እዩ ተፀናፂኑ ዘተኩሰና ነይሩ የተኩሰሎም ነይርና ሰማይኩም ዶ ህዝቢ ኤርትራ ብዙሕ ግዜ ብከምዚ ዓይነት ፀወታ ዝተሃሰየ ክሳብ ሎሚ ድማ ትግዳይ ይቕፅል ከም ዘሎ ኢና ንርኢ ዘለና ኣብ ልዕሊ ኢትዮጵያውያን ዘለና ተኣሳስባ ልዑል ጥንቃቐ ከልየና እዩ እንኳዕ ከማን እዚ ንመንእሰይ ኤርትራ ከም መለበመ ሃብዎ እስከ ናብ ፅቡቕ ንስገር ሕጂ I would say, what is the situation at the moment? I'd look at the Chinese invasion of business here. I'd look at the Eritrean invasion of the business here. Why do they do business better than us? Supposedly. Discipline. They work together. We tend to work alone. Okay? So you've got to start thinking out the box and very easy. እዚ ትሪእዎ ዘለኹም ናይ ኡጋንዳዊ ቢዝነስማን እዩ ዝበሃል ኢሎም እዛ ቪድዮ ረኺበያ ብዛዕባ ነቶም መንእሰያት ናይ ዓዱ ክመክሮም ከሎ ሓደ ነገር ለውጢ ክንገብር ተደሊና ኣከባቢና ክንዕዘብ ኣለና ኣነ እውን ክዕዘብ ጀሚረ ይብል ኣሎ ስለምንታይ እዮም ቻይናውያን ቢዝነስማን ኣብ ኡጋንዳ ዕዉታት ዝኾኑ ወይ እውን ስለምንታይ እዮም ኤርትራውያን ቢዝነስማን ኣብ ኡጋንዳ ዕዉታት ዝኾኑ ንክልቲኦም ሓደ ዝገብሮም እንታይ ኢሉ ዲስፕሊን ስነ ስርዓት ስለ ዘሎ ዋው ኤርትራውያን ድሮ ኣብ ኡጋንዳ ከይዶም ኣብነት ክኾኑ ጀሚሮም እዚ ነገር እዚ ግን ሰሚዕናዮ ሴሌብሬት ክንገብሮ እንጆይ ክንገብሮ ኢለ ይኮንኩን ኢትስ አ ቨሪ ጉድ ፊሊንግ ከምዚ ዓይነት ኮምፕሊመንት ክመፀካ ከሎ ኣነ ብዙሕ ግዜ ይብል ኤርትራዊ ናይ ብሓቂ ፃዕራም እዩ ዲስፕሊን ኣለዎ እዩ ነዞም ውሕዳት ኣብ ሶሻል ሚድያ ትሪእዎም ዘለኹም ሕማቕ ዝገብሩ ሕማቕ ዝዛረቡ ርኢኹም ኤርትራዊ መንእሰይ እኮ ገለገለ ዝብል ሰብ ኣሎ ኖ ኤርትራዊ መንእሰይ ኣዝዩ ፃዕራም እዩ ኣብ ትምህርቲ ይኹን ኣብ ስራሕ ድማ ዝጓየ ዘሎ እዩ ግን ሕማቕ ካ ኣለዎ ከም ካልእ ሕብረተሰብ ሕማቕ ድማ ኣለዎ ታ ሕማቑ ድማ ኣብ ሶሻል ሚድያ እዩ ዘሎ ኣብ ሶሻል ሚድያ 80-70% ናትና ሕማቕ እዩ ዘሎ ፅቡቕ ናትና ይወፅን እዩ ዘላው ስለዚ በቲ ኣብ ሶሻል ሚድያ ዝረአ ዘሎ ነቲ ሕብረተሰብ ዝዕቅኖ ብዙሕ እዩ ትሕዝን ጥራይ ዝብሎ መንእሰይ ናይ ኤርትራ መብዛሕትኡ ኣብ ትምህርትን ኣብ ስራሕን እዩ ዘሎ ኣብ ሶሻል ሚድያ መፅኡ ድማ ከግዕር ኣይክእልኒ እቲ ዝግዕር ዘሎ ካልእ ስራሕ ስለ ዘይብሉ እዩ ካልእ ሞያ ስለ ዘይብሉ እዩ እቲ ሞያ ዘሎ ብሞዩ ኣብ ሶሻል ሚድያ እውን ይዋሳእ ኣሎ እዩ የለን ማለት እኳ ኣይኮነም ብዙሓት ተኳትር ድዮም ምሁራት ድዮም ኣማኸርቲ ድዮም ኣተባባዕቲ ድዮም ፀሓፍቲ ድዮም ሰኣልቲ ድዮም ቀባእቲ ድዮም ደረፍቲ ድዮም ገጠምቲ ድዮም ማዓት እኮ እዮም ዘለዉ ግን ነቲ ሕማቕ ዝገብር ጥራይ ኣብ ቅድሚት ስለ ዘምፅእ እቲ ሶሻል ሚድያ ንዑ ቫይራል ስለ ዝገብሮ እዚ እውን እቲ ሶሻል ሚድያ ንባዕሉ ኣንፃር ፀለምቲ ስለ ዝኾነ ኣብ ፀለምቲ ኣብ ኣፍሪካ ናይ ኣፍሪካውያን ኩሉ ግዜ መግቢ ዝበልዑ ዝተሃራረሙ ዝሰርቁ ዘታልሉ ጥራይ ቫይራል ዝኸይድ ጽቡቕ ነገር ዘይከይድኒ ተሪኹም እዚ ናይ ኣፍሪካ ብፍላይ ነዚ ናይ ምዕራብ ኣፍሪካ ተሪኻዮ ሕማቑ በቃ ትርጉም ዘይብሉ ነገር ጥራይኻ ሚልዮን ሰብ ሪእዎ ዝብለካ ዝመፀካ ፌስቡክ ድዩ ኣብ ገለ ሰምታይ እቲ ሶሻል ሚድያ ደይመደ ኢሉ ናይ ቫይራል ገብር ኣሎ ስቱፒድ ንክኸውን ነቲ መንእሰይ ይዕድም ኣሎ ማለት እዩ ኣብ በዓል ቻይና እንኮም ኢኮኖሚ ዝበሃል ብሓፈሻ ከምዚ ዓይነት ክብሪ ክመፀና ከሎ ፅቡቕ እዩ ንግረ መንገደይ ምስ ትሕዝቶይ ዘይከይድ ግን እዚኣ እስከስምዕዋ ድኻ ክሰርሕ ጥራሕ እዩ ዘለዎ ፅናሕ ንባል $50 ክውፅእ ደይከኣለና ሓንቲ ምሸት ድዩ ንሓንቲ ቀጥሪ እቲ ክገብር ይፍቕሪ ዝጅምር ተክገብር ቦራስቲ ንዝብል በቃ ድኻ ይሰርሕ ወይ ዓዘራ ትፓክ ዓርኬ ወይ ዓዘራ ስማዒ ድኻሲ ሰምዕስ ድኻስ ምዕጉር ትኽስዕማ ይግብኦ ኣይግብኦን ድኻ ክሰርሕ ጥራሕ እዩ ዘለዎ እዛ ቪድዮ ነዛ ሰብ እዚኣ ይፈልጣኒ ስለ ዘይፈልጣ ብዛዕባ ኮሜንት ክባ ኣይኮነን ታርስ ምሰማዕካ ድኻሲ ክሰርሕ እዩ ዘለዎ እምበር ምዕጉርትን ፍቕርን ክጥምት የብሉን ትብል ኣላ ርግፀኛ እየ ብዙሓት ኣወዳት ፈርፈር ከም ዝብሉ ነዚ ምስ ሰምዑ ኣነ ግን ፅቡቕ ኣላ ባህላ እየ ምክንያቱ ፍቕሪ መጋየፂ እዩ ኣግዝዩ ኣለካ ፍቕሪ ሰብ ሻሂ ምስታይ ገለመለ ዝመጋየፂ እዩ ክሰርሕ እዩ ዘለካ ስራሕ እዩ ክብረት ደምፃልካ ሰሪሕካ ምስ ተዓወትካ ንፍቕሪ ድዩ ንጋሊእ ተርክበሉ
it's just a joke كمزي حدا سب أبتمرت قله هذا دحر قال مخات شاهي مستاي كم مودرن جيرم زت تاتو لحبرة سبنا مدخام تراي سدرا بيتاتنا تايمز قبر نيرم ما نسي سرحنا بوي حق الشعوي مر أحد هاري قبر distraction أي فقرن قال ملنا ينبرهم and this is how societies become successful عبوتات حبرة سبات هالشوية أي فقرية باللومن learn from the Chinese romanticism بلا بلا نزوم عرباين أبي وسيدوا مارلون ريال لنا سلازي نسان من تألا ما يلاتو جن جبغيو دحريس أقام ناي جنزب علىك تحتوي درجة كتب أنت لغة فقرن ود فقرن ده يكون السرعة إذا قد سكا من البعض بحماق تسمع كان تقول حماق تحسس بس لزلك الفقر تركب لك قدم سرح مش سرحك فقرن حدارن يحريك ما تسكا خليو نبي حق إني فقرن دما سبحانه جو أبون وولادن كتكون تحرقينك قدم كسرح لك مسرت كل وكله إزاي ربازي حماق سمع كابلون كتركب الليقة قد الدماء يكونن يوم جينا فقر سلازاتها زحالة فكان غير يلن زي نايدك شلون قدر قال ملز ولا خايت سجوك فرقيت قبره أب علامها أب تمرتها أب سرحك أكيد ساتم يوم زعوت أب هيوت الدحر قال مجيء نبذ حكي يبلون أب جزيو نقول نسيتي وسيت كحدار جيركا نبرها خد قبر دما تبغيو كابوت أيهم هيوت كل وكاي كلي زيها مخرناتي كنا من تاي تازر رباح ما تسمعتكم أنا قن حما غايت تسمعنا في اللي أبز عجز اللغة عدمة تخكلني حساب كوين رخيبه لايك قبرو سبورت قبرو ناتكم ريتو ناتكم حساب كسمع دما إذا اللي بزع بازار استيون بزع بخالد let's go How dance بعد قايح كسن عبي دم حفاري هالعرفي في دندود وبهزمو واتكروا اللي قال رامو العيدان كما حبرا بجن عام برتبرا ييغو مهو يلالي ييغو مهو يلالي نغاسيدي سمعدالو سمرني نغمع عمبالو دقاقيدي عطب كفا سانتك بارو كفا فرحون قالي حديشي سانك ين نفسي أبيشي